ንዓኻ ቀረባኻ ዝኾነ ሰብ፣ ግናኸ ኣብ ጥቕኡ ክትኸውን ከለኻ ዘይተለምደ ወይ ሕማቕ ስምዒት ዝፈጥረልካ ሰብ ኣጋጢሙካ ይፈልጥ ዶ? እምበኣር ነዚ ስምዒት እዚ ሸለል ትብሎ እንተ ደኣ ኔርካ፣ ሎሚ ሓደ ነገር ክነግረካ እየ። እዚ ስምዒት እዚ ዝፍጠር ዘሎ፣ እቲ ውሽጣዊ ስምዒትካ ነቲ ብጽቡቕ ይፈልጦ እየ ኢልካ ዝሰኣልካዮ ሰብ፣ ኣብ ድሕሪኡ ዝተሓብአ ገለ ነገር ከም ዘሎ ክነግረካ ስለ ዝፍትን እዩ። ካርል ጁንግ ከም ዝብሎ፣ ኣብ ቅድሜኻ ክንድዚ ዝኣክል ከም ዘፍቅሩኻ እንተ ኣርኣዩኻ፣ ወይ ክሕግዙኻ እንተፈተኑ እውን፣ ኣብ ድሕሪኦም ዘሎ ንስኻ ክትሪኦ ዘይትኽእል ነገር፣ እቲ ውሽጣዊ ስምዒትካ ይንጸባረቐልካ እዩ። ስለዚ፣ እቶም ቀረባኻ ዝኾኑ ሰባት ከም ዝፈትዉኻ እንተመሰሉ እውን፣ ነቲ ንዓኻ ዘለዎም ጽልኣት ግን ምሉእ ብምሉእ ክሓብእዎ ኣይክእሉን እዮም። ንኣሽቱ ምልክታት የርእዩ እዮም። እምበኣር፣ ሎሚ ምሳይ ኮይንካ እቶም ቀረባኻ ዝኾኑ ሰባት ብሕቡእ ከም ዝጸልኡኻ ዘርእዩ ሸሞንተ ንጹራት ምልክታት ክነግረካ እየ። ነዚ ቪድዮ ላይክ ብምግባር ጀምር። ነዚ ናይ ቁም ነገር ቻነልና ሓድሽ እንተኾይንካ ድማ፣ ጠቐምቲ ዝኾኑ ቪድዮታት ንኽበጽሑኻ ሰብስክራይብ ብምግባር ኣባል ስድራ ቤትና ኩን። ሕጂ ብቐጥታ ናብቶም ሸሞንተ ምልክታት ንኺድ። ቀዳማይ፣ ብዋዛ ዝተሓወሰ ጸርፍን ንዕቀትን። ብዙሕ ግዜ ዝንገር ሓደ ኣበሃህላ ኣሎ። ገሊኡ ላግጺ ነጸብራቕ ናይ ሓቀኛ ስምዒት እዩ ዝብል። ስለዚ፣ ሓደ ሰብ ብቕርጺ ላግጺ ክጻረፈካን ከዋርደካን ከሎ፣ ዕግት ኢልካ ክትምርምር የድልየካ። እዚ ማለት ግን፣ ኩሉ ላግጺ ካብ ዝጸልኡኻ ሰባት ዝምንጩ እዩ ማለት ኣይኮነን። ግናኸ፣ ነዚ ክትምርምር ከለኻ፣ ቀዳማይ ክትዕዘቦ ዘለካ ነገር፣ እቲ ላግጺ ኩሉ ግዜ ኣብ ሓደ ዓይነት ጉዳይ ጥራይ ድዩ ዘተኩር ዝብል እዩ። ምኽንያቱ፣ ሓደ ሰብ ኣብ ልቡ ብዘሎ ክፍኣት ክጻረፈካ ከሎ፣ ከየስተውዓሎ ኩሉ ግዜ ኣብ ሓደ ጉዳይ ጥራይ ከም ዝኸውን ይገብሮ። ንኣብነት፣ ብዛዕባ ቁመትካ፣ ብዛዕባ ትርኢትካ፣ ወይ ድማ ከም ላግጻ ገይሩ ብዛዕባ ባህርኻ ንቁም ነገር ከም ዘይትበቅዕ ክገልጸልካ ይኽእል። ሓደ ሓደ ግዜ ድማ ኣብ ማሕበረሰብ ዘለካ ተቐባልነት ዘጽንት ክኸውን ይኽእል። ብሓጺሩ፣ ክብረትካ ዘትሕት ተመሳሳሊ ዝኾነ ላግጺ ሓደ ካብቶም ምልክታት እዩ። እቲ ጉድኣቱ ድማ ብዙሕ እዩ። ሓደ ሰብ ንስኻ ደንጓይ ምዃንካ ወይ ድማ ተለቂሕካ ከም ዘይትምልስ ብተደጋጋሚ ብላግጺ እንተሰሚዕካዮ፣ እቲ ሰብ ካብቲ ላግጺ ሓሊፉ በቲ ኣዘራርብኡ ገይሩ ክግምግመካ ይጅምር። ካብዚ ኩሉ ንላዕሊ ድማ፣ እቲ ዝዓበየ ጉድኣት፣ ንስኻ እውን ነቲ ጸርፊ፣ ነቲ ፉገራ ወይ ነቲ ላግጺ ዝመስል ዘረባ ብተደጋጋሚ ክትሰምዖ ከለኻ፣ ንርእስኻ በቲ መልክዕቲ ክትስእላ ምጅማርካ እዩ። ሕቡእ ጽልኣት ኩሉ ግዜ ብግልጺ ኣይረኣን እዩ። ገሊኦም ሰባት ነቲ ጽልኣቶም ብዘይ ቅኑዕ ላግጺ፣ ብተረትን ብምጽጻታዊ ቃላትን ሸፊኖም የሕልፍዎ። ኣብቲ ድኹም ጎንኻ ኣብ ዘለዎም ጉዳይ እናፈለጠ ይላግጸልካ። ግናኸ፣ ቁጥዕ ኢልካ መልሲ ክትህብ ክትፍትን ከለኻ፣ ነቲ ኩነታት ንምዝንጋዕ፣ "ኣንታ ኣነ እኮ ይጻወት እየ ነይረ፣ ናብ ሓቂ ቀይርካዮ ዶ? ክንድዚ ስምዒታዊ ኣይትኹን ደኣ። እንታይ ኮይንካ ኢኻ፣ ላግጺ ዶ ኣይትፈልጥን ኢኻ?" እናበሉ፣ ንስኻ ኣብቲ ጉዳይ ናይ ርእስኻ መርገጺ ንኸይትሕዝ ይገብረካ። በንጻሩ፣ ኣብ መንጎ ሰባት ዘለካ ምስሊ የበላሹ፣ ስምካ የጸልም። ኩሉ ግዜ ኣብ ሓደ ተመሳሳሊ ጉዳይ እናላገጸ፣ ግናኸ ላግጺ እዩ እናበለ ነቲ ቁጥዓኻ የብርዶ። ከምዚ ብምግባር ድማ ኩሉ ግዜ ይጎድኣካ ማለት እዩ። እዚ ባህሪ እዚ ብሕቡእ ዝጎድእን እናዓበየ ዝቐትለካን ባህሪ እዩ። ስለዚ፣ ነዞም ከምዚኦም ዝበሉ ሰባት ብቕልጡፍ ክትፈልጦምን ስጉምቲ ጥንቃቐ ክትወስድን ይግባእ። ካልኣይ፣ ስውር ተንኮል። ንዓኻ ቀረባ ዝኾነ ሰብ ብዓወትካ ወይ ብዕቤትካ ስግኣት እንተተሰሚዕዎ፣ ብሕቡእን ስውርን መንገዲ ነቲ መደባትካ ከበላሽዎ ይኽእል እዩ። መደብ ምፍሻል ኩሉ ግዜ ብግልጺ ወይ ብቐጥታ ኣይኮነን ዝፍጸም። ሓደ ሓደ ግዜ በዞም ሕጂ ዝጠቕሶም ስውራት መንገድታት ክግለጽ ይኽእል እዩ። ንኣብነት፣ ጌጋ ምኽሪ ብምሃብ፣ ወይ ከም ዝረስዖ ብምምሳል ጠቓሚ ሓበሬታ ብምኽላእ፣ ወይ ድማ ብዕላማ ዘይምሉእ ሓበሬታ ብምሃብ፣ ኣብቲ ወሳኒ ግዜኻ ነገራት ብተኸታታሊ ከም ዝተሓላለኹ ብምግባር ከሸግረካ ይኽእል እዩ። ከምዚ ዝገብር ዓርክኻ ወይ ኣባል ስድራ ቤትካ እንተሃልዩ፣ ዝገብሮ ዘሎ ብዘይምፍላጥ ወይ ብምርሳዕ ዘይክኸውን ይኽእል እዩ። ከምዚ ዓይነት ተርእዮታት ብተደጋጋሚ ዝፍጸም እንተ ደኣ ኮይኑ፣ እዚ ብሓቂ ድዩ ብኣጋጣሚ ዝኸውን ዘሎ ኢልካ ንርእስኻ ክትሓትት ይግባእ። ጁንግ ከም ዝብሎ፣ ሓደ ሰብ ነቲ ናይ ርእሱ ውድቀት ንምግጣም ከየስተባህለ ነቲ ብስጭቱ ኣብ ልዕሊ ካልኦት ከንጸባርቖ ይኽእል እዩ። ስለዚ፣ ብሕቡእ ተንኮል ትጉዳእ እንተ ደኣ ኣሊኻ፣ በዞም ዝጠቐስክዎም መንገድታት ክትምርምር ትኽእል ኢኻ። ብዙሕ ግዜ ከምቲ ዝመስለና፣ ጸላኢና ካብ ወጻኢ ጥራይ ከም ዘይኸውን ሕሰብ። ብተደጋጋሚ ዝሓሰብካዮ መደብ እንተዘይተዓዊቱልካ፣ ወይ ድማ ብሰንኪ እቶም ቀረባ እዮም እትብሎም ሰባት ኣብ ዝተሓላለኸ ኩነታት ትኣቱ እንተኾንካ፣ ነቲ ከባቢኻ ክትጠራጠሮን ክተጽርዮን ይግባእ። ብልምዲ፣ ኩሉ ሰብ ብንእሽትኡ እቲ ኣብ ጥቓና ዘሎ ሰብ ሓዲጉና ክዕወት እዩ ኢልና ክንሓስብ ከለና ዝስምዐና ሕማቕ ስምዒት ኣሎ። መንፈሳዊ ቅንኣት እውን ክንብሎ ንኽእል። እዚ ስምዒት እዚ ዓብዩ ነቲ ሰብ እንተስዒርዎ ግን ኣዝዩ ከቢድ ነገራት ኣብ ልዕሌኻ ከውርድ ይጅምር። ሽዑ ቀረባ ሰብ ይኹን ስድራ ቤት ንስኻ ብኡ ንብኡ ስጉምቲ ክትወስድ ይግባእ። ነቲ ዝምድናኹም መኣዝን ክተትሕዞ ኣለካ፣ ወይ ድማ በቲ ዘበላሽወልካ ዘለዉ ጉዳያት ንኣኣቶም ካብ ምስታፍ ክትቁጠብ ይግባእ። ሳልሳይ፣ ሕቡእ ውድድር። እዚ ፍጹም ግሉጽ ዝኾነ ምልክት እዩ። ኩሉ ሰብ ኣብ ህይወት በበይኑ መንገዲ እዩ ዝጓዓዝ። የዕሩኽ ምዃንኩም ተመሳሳሊ መንገዲ ትጓዓዙ ማለት ኣይኮነን። እምበኣር ኣብዛ ህይወት እዚኣ ነገራት ማዕረ ማዕረ እንተዘይተጓዒዞም ምብልላጽ ይፈጥሩ ማለት እዩ። ልክዕ ኣብዚ እዋን እዚ ድማ እዩ እቲ ባህሪ ናይዞም ቀረባ ሰባት ዝግለጽ። ንርእሶም ብሕቡእ ምሳኻ ከወዳድሩ ይጅምሩ። ገሊኦም ሰባት ካባኻ ንላዕሊ ምዃኖም እንተዘይተሰሚዕዎም ነቲ ዓወትካ ክቕበልዎ ኣይክእሉን እዮም። እዚ ብሓጺሩ እንታይ ማለት እዩ? ንሳቶም ካባኻ ኣዝዮም እንተዘይበሊጾም ብዓወትካ ክሕጎሱ ወይ ነቲ ዓወትካ ከም ጽቡቕ ነገር ክቕበልዎ ኣይክእሉን እዮም። እዚ ባህሪኦም ድማ ዝኾነ ይኹን ዝተረኸበ ነገር ነቲ ኣቓልቦ ናብ ርእሶም ንምምላስ ክፍትኑ እዮም። ብስራት እንተካፊልካዮም ንዓኻ ካብ ምምስጋን ብዛዕባ ናይ ርእሶም ዓወት ገለ መልሲ ይህቡኻ። ብዛዕባ ሓደ ዓወት ክትነግሮም ከለኻ የቃልልዎ ወይ ድማ ካብኡ ዝበለጸ ነገር ንሳቶም ከም ዝሰርሑ ይዛረቡ። እዚ ብግልጺ ዘይተነገረ ሕቡእ ውድድር መብዛሕትኡ ግዜ ካብ ዓሚቕ ዘይምርግጋእ ዝብገስ እዩ። ነዚ ዝገብሩ ሰባት ንስኻ ክትበልጾም ከለኻ ክዕገሱ ኣይክእሉን እዮም። ምኽንያቱ ነቲ ንርእሶም ዘለዎም ግምት ክጠራጠሩ ስለ ዝገብሮም እዩ። ስለዚ ነዚ ምልክት እዚ ክትርኢ ከለኻ ብቕልጡፍ ስጉምቲ ክትወስድ ይግባእ። እዚ ስጉምቲ እዚ ምናልባት ነቲ ዝቐንኡሉ ነገር ንኣኣቶም ካብ ምንጋር ምቑጣብ ክኸውን ይኽእል። ራብዓይ፣ ግሉጽ ሕያውነትን ናይ ግብዝና ደገፍን። እዚ እቶም ብሕቡእ ዝጸልኡኻ ሰባት ኣብቲ ሓገዝ እትደልየሉ ግዜ ነቲ ጸገምካ የቃልልዎ ወይ ድማ ምሳኻ ንከይኮኑ ምኽንያት የዳልዉ። ዓወት ክተመዝግብ ከለኻ ካብ ልቢ ዘይኮነ ሓጎስ የርእዩኻ ወይ ካብ መሰረቱ እውን ኣይሕጎሱን እዮም። እዚ ኣመለኻኽታ እዚ ብፍላይ ኣብቶም ወሰንቲ እዋናት ህይወትካ ይረአ። ግናኸ ነዞም ሰባት ፍሉይ ዝገብሮም ነገር እንታይ ይመስለካ? ሓገዝ ሓቲትካዮም ምስ ኸልኡኻ፣ ድሕሪኡ ብኻልኦት ሰባት ሓገዝ ክግበረልካ ከሎ ወይ ክሕግዙኻ ክጅምሩ ከለዉ ንሳቶም ከም ዋና ተዋሳእቲ ኮይኖም ይቐርቡ። እቲ መጀመርያ እምቢ ዝበልዎ ነገር ኣብ ቅድሚ ሰባት ግን ኣነ እየ ቀዳማይ ክገብሮ ዝነበረኒ ይብሉ። እዚ ሓደ ሓደ ግዜ ብሚስጥር ንዓኻ ካብ ምሕጋዝ ውድቀትካ ኩሉ ሰብ ምስ ረኣዮ ሓጊዝናዮ ንምባል ዝግበር ተግባር እዩ። ከምዚኦም ዝበሉ ሰባት ዓርክኻ ወይ ቀረባኻ ክኾኑ ዝኽእሉ ኣይኮኑን። ምኽንያቱ ህይወትካ ዝያዳ ዘወሳስቡ እዮም። ድሕሪ እቲ ህዝቢ ተበቲኑ ንስኻ ድማ ሓገዞም ካብኦም ትጽበ ከለኻ መሊሶም ምኽንያት እናደርደሩ ኣብ መንገዲ ዘትርፉኻ እዮም። እዚኦም እቶም ብግልጽን ኣብ ኣደባባይን ጥራይ ዕርክነቶም ከርእዩ ዝፍትኑ፣ ንይስሙላ ጥራይ ዝሕግዙ እዮም። ስለዚ ከምዚኦም ዝበሉ ሰባት እንተሃልዮም ብቕልጡፍ ካብ ጥቕኦም ክትርሕቕ ይግባእ። ንዓኻ ቀረባ ዝኾነ ሰብ ኣብ ኣገዳሲ ሰዓት ኩሉ ግዜ ዘይርከብ እንተኾይኑ ወይ ንዓወትካ ኣብ ዘይተገዳስነት መልሲ ዝህብ እንተኾይኑ ንዓኻ ሓቀኛን ኣወንታውን ስምዒት ከም ዘይብሉ ዘዘኻኽር እዩ። ዓርክኻ ኮይኑ እናሃለወ ብሕቡእ ክሕግዘካ፣ ገበናኻ ክሽፍነልካ፣ ውድቀትካ ከም ናቱ ውድቀት ገይሩ ሓጊዙ ከልዕለካ እናተገበኦ ኣብ ቅድሚ ህዝቢ ኣቃሊዑ ምስ ሃበካ፣ ድሕሪኡ ከምቶም ዝሓገዙኻ ኮይኑ ንምርኣይ ዝፍትን እንተኾይኑ፣ ከምዚ ዓይነት ድራማ ዘብዝሕ ዓርኪ እንተሃልዩካ ብቕልጡፍ ካብኡ ርሓቕ። እዞም ሰባት እዚኦም ምስጢርካ ናብ ኣደባባይ፣ ገበናኻ ድማ ንኹሉ ህዝቢ ዝረአ ክኸውን ዝደልዩ እዮም። ንዓወትካ ፈጺሞም ኣሚኖም ክቕበልዎ ኣይደልዩን። ሓጎስካ ክርእዩ እውን ኣይደልዩን እዮም። ስለዚ ኣወግዶም። ነዚ ቪድዮ እንተፈቲኹሞ ላይክ፣ ስድራ ናይዚ ቁም ነገር ቻነልና እንተዘይኮንኩም ድማ ሰብስክራይብ ብምግባር ኣባል ይኹኑ። የቐንየለይ።